እምበኣር ተኸታተልቲ መደብ ሬድዮ ኤረና፣ ሎማዓንቲ እውን ዕዱምና ከም ካልኣይ ግዜ፣ ሳልሳይ ግዜ ይመስለኒ፣ ሃይለ ክፍለ ጎተና ጽዋዕ፣ ኦፍ ኮርስ ኣብ ቶሮንቶ ካናዳ ዝቕመጥ፣ ብዛዕባ ፖለቲካ ናይ ካናዳ ብሓፈሽኡ፣ ከም ኤርትራውያን ኮንሰርቫቲቭ ዲና ዋላ ሊበራል፣ ኣብ ሰዓት እዚ ኣብ ናይ ካናዳ ፕራይም ሚኒስተር ጃስቲን ትሩዶ ሪዛይን ገይሩ ማለት እዩ ካብቲ ናቱ ሓላፍነት። ኣብዚ ዝመፅእ ዘሎ ስፕሪንግ ማለት እዩ ናይ ምርጫ ተገይሩ፣ ከምኡ እውን ሜይቢ ኣብዚ 3-4 ወርሒ ዝመፅእ ዘሎ ሜይቢ ኤሌክሽን ክንከይድ ንኽእል ኢና፣ ናይ ምርጫ እዋን ማለት እዩ። ቀንዲ መምፅኢና ከም ኤርትራውያን ክሳብ ክንደይ ኢንቮልቭ ወይ ንካፈል ኣብ ናይ ፖለቲካ ናይ ካናዳ ከም ኤርትራውያን ካናዳውያን፣ ኣብዚ እዋን እዚ እውን ምስ ዘለዉ ቁጠባ ፀገማት ዘሎ፣ ከምኣይ ከዓ መራሒ ፕራይም ሚኒስተር ድሕሪ ክንደይ ድፍኢት ካብቲ ናቱ ኣባል ማለት እዩ፣ ካብቲ ናቱ ውድብ ንበሎ ደሓን ፓርቲ፣ መወዳእታ ግን ሬዚግኔሽን ሓቲቱ ኣሎ ዝሓለፈ ክልተ ቅነ ማለት እዩ። ከም ኤርትራውያን ከመይ ንዓና ፀልወና፣ እቲ ፖለቲካ ሲስተም ከ ከመይ ይመስል ንዝብል፣ ከምኡውን ናይ ትራምፕ ምምፅኡ ኣብ ፓወር ኣብ ኣሜሪካ ማለት እዩ፣ እዚ ብዛዕባ 25% ታሪፍ ወይ ድማ ታክስ ነዚ ኤክስፖርት ንገብሮ፣ ቁርትለይ ነቲ ቁጠባዊ ናይ ካናዳ ኣብ ስኽፍታታት እትይውሎ፣ ዋላ እቲ ፖለቲካ ናይ ካናዳ እውን። ንእሽተይ ብዛዕባ ቁርትለይ ዝከታተል ሓውና ሃይለ ክፍለ ኣሎ። መርሓባ ኣብዚ መደብና ምጻእኻ። የቐንየለይ ማይክ፣ ከምኡውን ንኩልኹም ኣዳለውቲ ሬድዮ ኤረና፣ ከምኡውን ተኸታተልትን ሰማዕትን ኣብ ውሽጢ ሃገር ይኹን ኣብ ወፃኢ ኮንኩም ነዚ ፕሮግራም ትከታተልዎ። ነዚ ዝተዋህበኒ ዕድል ከመስግን እደሊ ማይክ። ንኻልኣይ ግዜ ኣብ ሬድዮ ኤረና ምሳኻ ዝቐርብ ዘለኹ እሞ፣ ደጊምካ ስለ ዝዓደምካኒ ከዓ የመስግን። መርሓባ ቁርትለይ፣ እታ ድምፅኻ ውስኽ ተበልከላ ደስ ምበለኒ ነይሩ፣ ደሓን ግን ሰምዓካ ኣለኹ ደሓን። እሞ እዚ ትሪኦ ዘለኻ፣ ቀዳማይ፣ እዚ ኩነታት ናይ ካናዳ ዋላ ብሓፈሽኡ እዚ ናይ ፖለቲካ ናይ ካናዳ ትከታተሎ ኣለኻ፣ ብዛዕባ ኮንሰርቫቲቭን ሊበራል ወይ ድማ ማእኸለዋይ ፓርቲ ወይ ድማ የማናይ ክንፊ ዶ ክንብሎ ደሓን፣ ብሊበራልን ኮንሰርቫቲቭ ተኸድና ይሓይሽ፣ ንምንታይ ኣብቲ ቋንቋ ኣታጓሩ ትርጉሙ ከማን ቁርትለይ ከይንጋገየልና። ንዝኾነ፣ ተቐንዲ፣ ደሓን ኣብ ቅድሚኡ ምታውና እቲ ኤርትራውያን ከም ኤርትራውያን ኣብ ካናዳ ተቐሚጥና ስጋብ ክንደይ ግደ ንፃወት ኣብቲ ፖለቲካ ናይ ካናዳ። መብዛሕትኡ ግዜ ሕብረተሰብና ተሪኢኻዮ ዋላ ኣብዚ ዘምፅኦ ፕሮግራማት መብዛሕትኡ ግዜ ናብ ኤርትራ ፖለቲካ ዝደሃበን ከምኡ ማሕበራዊ ጉዳያት እዩ። እስኪ ብኣ ክጅምር ደሓን፣ ኤርትራውያን ስጋብ ክንደይ ኢና ንካፈል? ኣብ ኤሌክሽን ድዩ፣ ኣብ ምርጫ ድዩ፣ ምክትታል ኣብ ዘለናዮ ዓዲ፣ ኣየናይ ፓርቲ ይመፅእ፣ ኣየናይ ይኸይድ፣ ብኸመይ ንዝብል፣ ናትካ ገምጋም እንታይ ይመስል? ጀነራላይዝ ጌርና እዚዩ ክንብል መቸም ቁሩብ መፅናዕቲ ዘድልዮ ጉዳይ ስለ ዝኾነ፣ ብፐርሰንቴጅ ክነቐምጦ ዘሎ ተኽእሎ ምናልባት ፀቢብ ክኸውን ይኽእል እዩ። ናቱ ርእሱ ዝኸኣለ መፅናዕቲ ስለ ዘድልዮ ማለት እየ። ብሓፈሻ ክረአ ከሎ ግን ኤርትራውያን፣ ብፍላይ ኣብዚ ናይዚ ሃገር ፖለቲካ ዘለና ተሳትፎ ኣዝዩ ትሑት እዩ። ከምቲ ዝድለ ኣይኮነን። ብሓፂሩ ኣብ ገለ ገለ ካልኦት ሃገራት ከም በዓል ኣውስትራልያ፣ ከም በዓል ሽወደን፣ ኣሜሪካ፣ ክሳዕ ኣብ ገለ ገለ ፓርቲ ኣብ ዝለዓለ ፅፍሒ ናይቲ ሓላፍነት ወፂኦም ትሪኦም ኢኻ። ንኣብነት ኣብ በዓል ኣውስትራልያ ከም በዓል ሓመድ ናካ እንድሕር ርኢኻ፣ ኣብ በዓል ሽወደን ሓመድ ናካ፣ ካልኦት እውን ኣለዉ፣ በዓል ሙሴ ኤፍሬም፣ ኣብ በዓል ሽወደን እውን ከምኡ፣ መሓሙድ ኑር ድዩ መን እዩ ዝበሃል ሓውና፣ ኣብ በዓል ኣሜሪካ እውን ከምኡ ኣለውና። ኣለዉ፣ ንጥሪቃስ ኣለዉ። እወ፣ ኣብዚ ካናዳ ግን ብዙሕ ኣይኮነን። እቲ ዘተሓሳስብ ከዓ እንታይ እዩ? ኣብቲ ላዕለዋይ ፅፍሒ ወይ ኣብቲ ናይ ፓርትታት፣ ሰልፍታት ዘይምስታፍ ጥራይ ዘይኮነሲ፣ ዋላ ኣብቲ ዝግባኣና ኣብቲ መሰል ተዋሂቡና ዘሎ፣ ኣብቲ ክንመርፅ ምኽኣል ንርእሱ ዘለና ተገዳስነት ኣዝዩ ትሑት እዩ። ከምኡ ስለ ዝኾነ ድማ፣ ረብሓታትና ንኸይዕወቱ ወይ ንኸይነዕውት ማለትሲ ቀንዲ ዕንቅፋት ይኸውን እዩ ማለት እዩ። እሞ፣ በዛ ኣጋጣሚ ሕጂ እውን ናብ ምርጫታት ገፅና ኢና ንኸይድ ዘለና። ማይክ፣ ኣብ ከባቢ መጋቢት ምርጫ ክግበር እዩ። ምክንያቱ ፕራይም ሚኒስተር ናህና ሪዛይን ይገብር ስለ ዘሎ። ስለዚ ንኩሉ ኣብ ካናዳ ዝርከብ ህዝቢ ኣብዚ ምርጫ ክሳተፍ ካብ ሕጂ ጀሚሩ ንመን ክመርፅ ኣለዎ፣ እሱ ነንውልቅና ዝምልከት ጉዳይ እዩ። ብሓፈሻ ግን እቲ ተዋሂቡና ዘሎ መሰል፣ ማለት ኣብቲ ዝተወለድናሉ እውን ዘይረኸብናዮ፣ ኣብዚ ተዋሂቡና ዘሎ መሰል ግን ክንጥቀመሉ፣ ንዕኡ ዝያዳ ናይ ብሓቂ ክንከስበሉ፣ በቲ ንሕና ንመርፆ ፅባሕ ንግሆ ድማ ተጠቀምቲ ክንከውን ብዘይምምራፅና ኣንፃርና ዝኾነ ውፅኢት እንተ ተመዝጊቡ ሲ ነቲ ዝመፀ ውፅኢት ኣይኮናን ክንሓሚ ዘለና፣ ንነብስና ኢና ክንሓሚ ዘለና። ሓንቲ ድምፂ እውን ኣብቲ ናይ ምርጫ እዋን ሲ ወሳኒት እያ። ስለዚ ኣነ እንተ ኣድመፅኩ፣ ኣነ እንተ ኣድሚፀን ፍልልይ ዘምፅእ ካብ ኮነ ኩላና ኤርትራውያን ብፍላይ ከዓ ንዓና ኣብዚ ስደት ካናዳ ዘለና ምስ ተዋሂብና ዝፀንሐ ዕድል ናይ ስፖንሰር ናይ ምግባር ሰብ ተዋሒዝካ ናይ ምምፃእ ስደተኛታትን ገለን ነዚ ከም ዝቕፅል ንምግባር እንተ ደኣ ኮይኑ ብመሰረቱ ኣብቲ ምርጫታት ክንሳተፍ ከለና እዩ። ኣብቲ ዝኸይድ ናይ ሰልፍታት ኩሉ ዓይነት ተኣሽሙታት ማለት ሲ ርኡይ ዝኾነ ተሳትፎ ክነርኢ ከለና እዩ እሞ ያ ኣገዳሲ እዩ ክንሳተፍ ኢኻ ትብል ዘለኻ። ኣገዳሲ እዩ ክብል ደሊ። ናይ ብሓቂ። ከም ኤርትራውያን ከ ኮንሰርቫቲቭ ኢና ወይ ሊበራል? ዩዥሊ ሊበራሊዝም ትፈልጦ ኢኻ። ኮንሰርቫቲቭ ከዓ ከም የማናይ ክንፊ እዮም ዝጥቀምሉ። ብዛ ዓዲ ሓንቲ ወይ ቅድም ኣቢለ ተንኪፈያ ነይረ። ግን ቱ ማች የማን ከዓ ኣሎ እንድዩ፣ ዘኽረረ እውን ኣሎ። ንዝኾነ ግን ኣብ ሃይማኖትን ኣብ ባህልን ኣብ ዝተፈላለዩ when it comes to ኣብ ማሕበራዊ ህይወት ናይ ካልእ ኢሚግራንትን ከመይ ትግምተና ንዓና ከም ኤርትራውያን ማለት እዩ? ብዙሕ ግዜ እዞም ኮንሰርቫቲቭ ዝበሃሉ ዳርጋ ነቲ ዘለዎ ይሕግዙ እዮም ዝበሃሉ። ነቲ ድኻ ዝጥምት ኣይኮነን እዩ ዝበሃል። ስለዚ ኩላና ክንመርፅ ከለና ሲ በበቲ ዘገድሰና እዩ። ንኣብነት ሕጂ ቢዝነስ ዘለዎም ሰባት እንተ ደኣ ኮይኖም ደሓን ዝኾነ ኣታውታትን ገለን ዝረኽቡ እንድሕር ኮይኖም ብኡ መጠን እቲ ንዕኦም ዘድሊ ፓርቲ ካብቲ ንካልእ ዘድሊ ሰልፊ ዝተፈለየ ክኸውን ይኽእል እዩ። ባይዘወይ እቶም ዓበይቲ ዳ ኢና ንጠቅስ ዘለና፣ ሊበራል ኤንድ ኮንሰርቫቲቭ ወይ ከዓ ሊበራልን ኮንሰርቫቲቭን ንብል ዘለና። ብዙሓት ኣለዋ ፓርትታት። ኣብ ካናዳ ካልኦት እውን ከም በዓል NDP ዝኣመሰሉ፣ ግሪን ፓርቲ ዝኣመሰሉ፣ ብሎክ ኪበካ። ካልኦት ንኣሽታት እውን ኣለዉ። እዚኦም ንምንታይ ኢና ዝያዳ ንጠቕሶም ዘለና? ሓደ ብዝነበርዎ ዓመታት ኣዝዩ ነዊሕ ዓመታት ዝነበሩ እዮም። ካልኣይ ኣብኣቶም ተመዝጊቡ ዘሎ ኣባል ናይቲ ሰልፊ ዳርጋ እቲ ዝበዝሐ ክፋል ናይ ካናዳ ኣብዞም ክልቲኦም እዩ ዘሎ። ብዙሕ ግዜ ከዓ እቲ ዝለዓለ ውድድር ዝግበር ከዓ ኣብዞም ክልተ እዩ። እቶም ካልኦት ኩሉ ግዜ ናይ ሓደ ደጋፊ ኮይኖም ምናልባት ኣብቲ ዘሻሙ ድምፂ እንተ ደኣ መፅዩ ክልተ ብሓንሳእ ተጣሚሮም ናይ ሓባር መንግስቲ ንክምስርቱ ደኣ ይኽእሉ እምበር ብዙሕ ግዜ ዝረአ እቲ ሊበራል ወይ ከዓ እቲ ኮንሰርቫቲቭ ፓርቲ ኣብ ስልጣን ክመፁ እዩ። ሊበራል ፓርቲ ብፍላይ ኣብ ንስደተኛታት ኣብ ምሕጋዝ ከምኡ እውን እቲ ኣብ ትሑት ደረጃ መነባብሮ ዘሎ ዝጥምት እዩ ተባሂሉ እዩ ዝግመት። ምናልባት ብደረጃ ክንሪኦ ከለና NDP ቅድሚኡ ክኸውን ይኽእል እዩ። ድሕሪኡ ዝጥመት ግን ሊበራል ፓርቲ እዩ። ብኸምኡ ከዓ እዩ ብልዑል ድምፂ ኣብ ዝሓለፈ ምርጫ መሪፅዎ ህዝቢ። ጃስቲን ትሩዶ ንዝሓለፉ 10 ዓመታት ኣብ ስልጣን፣ ኣይ ቲንክ ንካልኣይ ድዩ ንሳልሳይ ግዜ እዩ ዳርጋ ተመሪፁ ዝነውሐ ዓመታት ዝፀኒሑ ይመስለኒ። ሶ ከምዚ ክብል ደሊ ማለት እዩ ብሓፂሩ። ከም ኤርትራውያን ሲ ኮንሰርቫቲቭ ዓይነት ኢና ትብል ዘለኻ ብርድኢትካ፣ ብናትካ ገምጋማት ብሃይማኖት ድዩ ብባህሊ ድዩ እዚታት ተኣሳስረና ሲ እሱ ድዩ ቁርትለይ ናብ ኮንሰርቫቲቭ ወይ የማናይ ክንፊ ዓይነት ኣተሓሳስባ እውን ርድኢት ዘለና ኢልካ ትኣምን? ብእምነት ደረጃ ድሕር ክረአ ኮይኑ እቲ ኮንሰርቫቲቭ ክኸውን ይኽእል እንድዩ። ብጠቕሚ ብረብሓ ኣንፃር እንድሕር ርኢኻ ግን እቲ ሊበራል ፓርቲ እዩ ብዙሕ ግዜ ንኤርትራውያን ዘገልግል ኢለ ዝሓስቦ ኣነ ብወገነይ። ሕጂ ኣብ ዝቕፅል ምርጫ እዚ ንመን ኢኻ ትመርፅ እንተልካ ኣነ ሕጂ ብወገነይ ንሊበራል ፓርቲ እየ ዝመርፅ። ብፍላይ ምስዚ ሕጂ ዘሎ ናይ ኣሜሪካ ዓበይቲ ለውጥታት ኣብ በዓል ጀርመን ዘሎ፣ ኣብ በዓል ጣልያን ዘሎ፣ እቲ ብዙሕ ግዜ እቲ ምስ ኮንሰርቫቲቭ ፓርቲ ዝኸይድ እዩ ዳርጋ ዝዕወት ዘሎ። እዚ ከዓ ብመሰረቱ ንዓለም ገለ ለውጢ ከምፃላ እዩ ተባሂሉ እዩ ዝግመት። ማለት ኣንፃር ስደተኛታት ተባሂሉ ይግመት። ኣብ ጀርመን እንተ ርኢኻ ሕጂ እታ መን እያ ዝነበረት፣ እታ ሰበይቲ ቅድሚ ሕጂ ዝነበረት፣ ዝሓሸ ናይ ስደተኛታት ምቕባል ነይሩ። ኣብ በዓል ኣሜሪካ እንተ ደኣ ርኢኻ በዓል ባይደን ዝሓለፈ 4 ዓመታት ክገብርዎ ዝፀንሑ ዝሓሸ እዩ። ሕጂ ብመንፅሩ ግን በቲ ሓደ መንፅር ኢና ንርኢ ዘለና። ስለዚ እዚ ናይ ኣሜሪካ ለውጢ ኮንሰርቫቲቭ እንተ ደኣ መፅዩ ብርግፅ እቲ ናይ ስደተኛታትን ናይ ገለን ረብሓ ብኡ መልክዕ ትንከፍ። ሶ ኣነ ብወገነይ ሕጂ እንታይ ኢኻ ተዳሊኻ ዘለኻ እንተልካኒ ሊበራል ኣብ ስልጣን ክመፁ እየ ዝደሊ ኣነ ብወገነይ። ብከምኡ ከ ከድምፅ ኮይኑ ዝስምዓኒ። ሶ ብሓፈሽኡስ ኮታስ ከም ዝገለፅካዮ ብባህልን ብሃይማኖትን እኳ እቲ የማናይ ክንፊ ዓይነት ወይ ኮንሰርቫቲቭ ህዝብና ምህላው ግን ኣብ ረብሓ ብኤርትራውያን ጥራሕ ከይኮነ ዋላ ንስደተኛታት ዝደብሕ ግን መብዛሕትኡ ግዜ ወይ ድማ ድሕግዝን ደኣልን መብዛሕትኡ ግዜ ኣብ ሊበራል ፓርቲ ደኣምን ኢኻ ዘለኻ ምሽ? ኣነ ከምኡ እየ ዝኣምን። በዚ ኣጋጣሚ እውን ድሕር ኣስተውዒልካ ኣሎ ዓለም ግን መብዛሕትኡ ግዜ ሕጂ ናብ የማናይ ክንፊ ትኸይድ ኣላ፣ ኮንሰርቫቲቭ። ኢንፋክት ኮንሰርቫቲቭ ከማን ራይት ዊንግ ኮንሰርቫቲቭ ክኸይድ ኣሎ። ናይ ስደተኛታት ናይ ምስላእ ናይ ምስጓግ ከም በዓል ትራምፕ ዝገለፅካዮ ኣብ ጀርመን ይረአ ኣሎ፣ ኣብ ፍራንስ ይረአ ኣሎ። ኣብ መብዛሕትኡ ዓድታት ዚስ ኬስ ክንተንክፎ ካብ ኣምፃእካዮ ድዩ? ስለምንታይ እዩ እቲ ኣብ ከምዚ ዓይነት ራዲካሊዝም ወይ ድማ ኣብ ናይ ኮንሰርቫቲቭ ብናይ ኣሜሪካ ሪፓብሊካን መብዛሕትኡ ብሓፈሽኡ እኳ እዛ ዝሓለፈት ኤሌክሽን ዝነበረት ኣንኤክስፔክትድ እያ። ዌል 50-50 ነይርዋ። ንዝኾነ ግን ኣብ ካልእ ዓለም እውን እዚ ናይ ትራምፕ ፀልይዎ ኣብ በዓል ኤውሮጳ ዝምረፁ ዘለዉ ሕጂ የማናይ ክንፊ ወይ ኮንሰርቫቲቭ ዓይነት ፖሊሲን ኣመራርሓን ዘለዎ ኣንፃር ኢሚግራንትስ ዝተፈላለየ ዋላ ሂማን ራይት ናይ ጌይ ደኣ ዝፀልኡ ዝተፈላለየ ኮታስ እዚ ካብ ምንታይ ተላዒሉ ትብሎ? ንእሽተይ። ሕጂ እዚ እንታይ መስለካ? ኣሎ ዶ ኸ? ደሓን ብናተይ ጥራሕ ኣይከውን፣ ንስኻ ትሪኦ ኣለኻ ዶ? እወ እወ፣ ኣብ ማለት ፅልኢ ኣብ ልዕሊ ስደተኛታት ብዝለዓለ መልክዕ ይረአ ኣሎ። ንኣብነት ሕጂ ትራምፕ እንድሕር ርኢኻ ሲ ልዕሊ ካብ 15 ስጋብ 20 ሚልዮን ዝግመቱ ስደተኛታት ክሰጉግ እየ እዩ ዝብል ዘሎ። ነተን ጎረባብቱ እውን ንበዓል ካናዳ፣ ንበዓል ሜክሲኮ ካብቲ ሓደ በቃ ማለት ሲ ኣንፃረን ዝጉስጉስ ዘሎ ሕጂ ስደተኛታት ናባይ ከም ዝውሕዙ ይገብራ ኣለዋ እዩ ዝብል። እዛ ናይ ጆርጅያ ሚሎኒ ትበሃል ናይ ጥልያን ሕጂ መሰረቱ ንከምርፃ ዝኸኣለ ናይ ኣንፃር ስደተኛታት ስለ ዝጎስጎሰት እዩ። ኣብ በዓል ዓዲ እንግሊዝ ቅድሚ እዚ ሕጂ ምርጫ ተመሪፁ ዘሎ መንግስቲ ዝነበረ ፈፂሙ ኣንፃር ስደተኛታት እዩ። ሕሉፍ ሓሊፉ ስጋዕ በዓል ሩዋንዳን ገለን ክሰድድ ውዕላት ዝፈራረም ዝነበረ እዩ። ጀርመን እንተርኢና ከምኡ ናብ ልዕሊ ስደተኛታት። ግን እዚ ምናልባት የስ እቲ ዘይከሓድ ነገር ስደተኛታት ኣዝዩ ብልዑል ቁፅሪ ይዕለቕለቕ ከም ዘሎ ንሪኦ ዘለና ጉዳይ እዩ። ሕጂ ስደተኛታት ድዮም ናይ ብሓቂ እቲ ምንጪ ናይቲ ፀገም ወይስ ኣይኮኑን ንዝብል ግን ኣነ ብወገነይ ክሪኦ ከለኹ ስደተኛታት ብቁሩብ መልክዕ ዋላ እንተረኣናዮ እቲ ዝዓበየ ሽግር ግን ቁጠባዊ ቅልውላው ናይዚ ዓለምና እዩ። ቁጠባዊ ቅልውላው ናይዚ ዓለምና ከዓ ብዝተፈላለየ ምክንያት ዝመፀ ክኸውን ይኽእል እዩ። ሓደ ካብኡ ሃብቲ ናብ ውሕዳት ይእከብ ስለ ዘሎ እዩ። እቲ ዝበዝሐ ኣዝዩ ኣብ ዘይጥቀመሉ ደረጃ ስለ ዝበፅሕ ዘሎ እዩ። ብቁጠባ ኣንፃር ሎሚ ዳርጋ እቲ ሚድል ክላስ እንዳተረፈ እዩ ዝኸይድ ዘሎ። ዳርጋ እቲ ዝተሓተ ክላስ እዩ ብቁጠባ ዘሎ። ዳርጋ እቲ ዓለም ሙሉእ ክንሪኦ ከለና ወይ ኣዝዮም ሃብታማት እዮም ወይ ከዓ ኣዝዩ ዝደኸየ እዩ ዝኸውን ዘሎ። ሶ እቲ ሪሶርስስ ናይዛ ዓለምና ኣብ ገለ ውሱናት ሰባት ይእከብ ኣሎ ሓደ። ካልኣይ ከዓ እቲ ዝኽፈት ዘሎ ብፍላይ ኣብዚ ዝሓለፈ 10 ዓመታት ኮሮና ዘይተፀበናዮ እዩ። ኣብኡ ዝተገብረ ወፃእታት ከዓ ከቢድ እዩ። ብጣዕሚ ከቢድ ወፃእታት እዩ ነይሩ። ዓለም ነዚ ኣይተቐረበትሉን ፀኒሓ። ብድሕሪኡ እዞም ንሪኦም ዘለና ኩናት ብፍላይ ናይ ዩክሬንን ናይ ሩስያን ኩናት ከዓ ርእሱ ዝኸኣለ ዓበይቲ ወፃእታት ዘህልኽ ዘሎ እዩ። ሶ ነዚ ኣብ ክንዲ ምጥማት ኩናት ኣብ ክንዲ ምውጋድ ገለገለ ክንዲ ምውጋድ እቲ ዝተሓተ ክምዝመዝ ዝኽእል ኣብዚ ሰዓት እዚ እቲ ናይ ስደተኛታት ሽግር ገይሩ ተራእዩ ኣይ ቲንክ ዳርጋ መሕብኢ ኮይኑ ይስምዓኒ ብወገነይ። ምክንያቱ ዝኾነ ስደተኛ ሲ ኣብዚ መፅኡ ኣብቲ ዝተሓተ ስራሕ ተሳቲፉ ነቲ ቁጠባ ናይቲ ሃገር ኣብ ምምሕያሽ ዝተረስዐ ስራሕ ኣብ ምሓዝ እዩ ዝኸይድ ዘሎ። እቲ ስደተኛ ኮፍ ኢሉ እውን ኣይበልዕን እዩ። ብፍላይ ኣብ በዓል ኣሜሪካ፣ ኣብ ናይ ኖርዝ ኣሜሪካን ኣብ ካናዳን እንተ ደኣ ርኢና ማለት እዩ። ግን ብኣንፃሩ እቶም ሕጂ ኣብ ስልጣን ዝመፁ ዘለዉ ግን ዝያዳ ነየናዮም ክጉስጉስሉ ዝፍትኑ ዘለዉ፣ ነቲ ሕብረተሰብ ከእምን ኢሎም ዝኣመኑሉ የስ ስደተኛታት ብዙሓት ስለ ዝመፁካ ዘለዉ፣ ብስደተኛ ስለ ዝተጎባእካ ኢኻ ቁጠባኻ ዝወድቕ ዘሎ፣ እስኻ ስራሕ ትስእን ዘለኻ፣ ኩሉ ኩነታትካ ካብቲ ናይ ቀደም እንዳሓሰመ ዝመፅእ ዘሎ በዛ ዓይነት ይብልዎ ኣለዉ። እቲ ሰብ ከዓ የስ ብርግፅ ከፊእዎ ስለ ዘሎ እዚ ብዛ ዓዲ ዝነብር፣ ነዚ ከም ቅቡል ገይሩ ዝወስዶ ሰብ እውን ውሕድ ኣይኮነን ብቁፅሪ ክንሪኦ ከለና። ኣብዚ ሰዓት እዚ እንተ ርኢና ሕጂ ንትሩዶ ዓበይቲ ፀገማት ኮይኖሞ ዘለዉ ንኣብነት ናይ ኣባይቲ ሕፅረትን ክብርን እዩ፣ ክራይ ናይ ክብሪ ኣባይትን እዩ። ድሕሪኡ ቀፂሉ ናይ ስራሕ ስእነት እዩ። እዚኦም ወዲ ከምዚኦም እዮም ዳርጋ ኣብቲ ሊበራል ፓርቲ ከይተረፈ ብጣዕሚ ዓበይቲ ሽግራት ፈጢሮም፣ ዋላ በቲ ህዝቢ እውን በቶም ካልኦት ፓርትታት እውን ድፊት ክግበረሉ ዝፀንሐ፣ ኣብ መጨረሻ በቲ ናቱ ሊበራል ፓርቲ ድፊት ተገይሩሉ ንክወርድ ዝግደድ ዘሎ ሕጂ እዚኦምን ከምዚኦምን ፀገማት ስለ ዝተረኣዮም ማለት እዩ። የስ ዋል ሕጂ ከም መን እዩ ክመፅእ ኣብዚ ቀፃሊ? ግን ቅድሚያ ምምፃእና ሲ ሃይለ፣ ኣብዚኣ ሲ ጃስቲን ትሩዶ as prime minister ኣስተውዒልካሉ፣ ንዓኻ ከም ካናዳዊ ኤርትራዊ is it overdue? እዚ ፕራይም ሚኒስተር እዚ ካብ ዝሓለፈ ስፕሪንግ ኣትሒዙ ብኤንዲፒ ተደጊፉ ክኸይድ ዝፀንሐ መራሒ እዩ። ሓደ። እቲ ካልኣይ ዋላ እቲ ኣብ ቁጠባ እውን ዋላ ኣተሓዛ as a prime minister ከም መራሒ ናይ ካናዳ ናቱ ዓቕምታት ካብ 2015 ካብ ድምረፅ ኣትሒዙ፣ 2015 ይኾን ዘሎ፣ I remember right? Was it 2015? It was 2015. ሓደ ከመይ ረኺብካ ክምረፅ ከሎ ከም መራሒ፣ was it ብቑዕ መራሒ ዶ ነይሩ ክምረፅ ከሎ? ዋላ ብሽም ኣቡይ ተመሪፁ፣ ኣቦ ለገሲ ስለ ዘለዎ ትሩዶ ከምቲ ንፈልጦ ማልቲካልቸራ ዘተኣታተወ ብኡ እዩ ኣብ ካናዳ ብታሪክ ክረአ ከሎ። ሕጂ እስኪ ኣብኡ ንመለስ። ቅድም ቅድሚ ኣብቲ ኣብዚ ዘሎ ዝዓበየ እቲ ናይ ኣቦኡ ሌገሲ እዩ። ኣቦኡ እዚ ትሩዶ ንርእሱ ኣብቲ ቤተ መንግስቲ ናይ ኦቶዋ እዩ ዓብዩ። ህፃንነቱ ሳብኡ ይሕሊፉ፣ ኣብቲ ቤተ መንግስቲ ይሕሊፉ። ኣቦኡ ፕራይም ሚኒስተር ኣብ ዝነበረሉ ንሱ ቆልዓ ነይሩ። ድሕሪኡ ዕድመ ሰብ ምስ በፅሐ ከዓ እቲ ናይ ኣቦኡ ቦታ ተረኪብዎ። ህዝቢ ካናዳ ኣብ ልዕሊ ኣቦኡ ሕሉፍ ፍቕሪ ስለ ዝነበሮ፣ ብፍላይ በቲ ኣመራርሑ ወዱ ምምፅኡ ሓንጎፋይ እዩ ተቐቢልዎ፣ ብፅቡቕ መልክዕ እዩ ተቐቢልዎ። I think ዓቕሚ ናይ ትሩዶ ከመይ ይመስል፣ እዚ ምናልባት ብፍሉይ ክረአ ዝኽእል ነገር እዩ። ኣነ ግን ናብ ምንታይ ከተኩር ምበልኩ፣ ትሩዶ ኣብ ከመይ ዓይነት እዋን መፅዩ ኣብ ዝብል ግን ዝያዳ ናብኡ ደሓን ሕራይ ደይንመፀ ደይንኸዳ እንታይ ዓይነት ተመሪፁ? Let's go for that one. እወ፣ ኣብ ከመይ ዓይነት እዋን እዩ መፅዩ ማለት ኣብ 2015 መፅዩ እንተ ደኣ ኢልና፣ ኣብ 2016 ደድሕሪ ዝመፀ ትራምፕ እዩ። ናይ ትራምፕ ፕሪንሲፕል ከዓ ኣዝዩ ዝተፈለየ፣ ዋላ ካብቶም ዝፀንሑ ናይ ሪፓብሊካን ፓርቲ ምሩፃት ዝነበሩ ቅድሚኡ ፕሬዚደንታት ዝነበሩ ኣዝዩ ዝተፈለየ እዩ ነይሩ ኣመፃፅኡ። ማለት ዋላ እቲ ስርሑ እቲ 4 ዓመታት ዝነበረ ብዓብዩ ከዓ ነዚ ቁጠባ ናይዚ ሃገር ይኹን ኣካይዳ ናይዚ ሃገር ከዓ ከይተንኮፎ ትም ኣይበለን። ማዕረ ማዕሪኡ ናይ ትራምፕ ኣብ ቦትኡ ከሎ ከዓ ኮረና መፅዩ ማለት እዩ። ጀስት ኮረና እውን ርእሱ ዝኸኣለ ነገር ነይሩ ማለት ሓደ ዓመት ገለ ሰባት ከይሰርሑ ኣብ ገዝኦም ኮፍ ክብሉ። To be correct ግን ሃይለ፣ ኣብ ኦባማ ግዜ እዩ ተመሪፁ። Remember ኦባማ? ኦባማ ቁርት ላይ ክተርፎ ከሎ እዩ ተመሪፁ። እወ እወ። ኦባማ እኮ ብመን እዩ ተተኪኡ? ብመን ሽሙ እኮ እዩ ተተኪኡ? ብትራምፕ እዩ ተተኪኡ እኮ ኦባማ። ተረዲኤካ። ስለዚ ናይ ገለ ኣዋርሕ ናይ ዓመት ፍልልይ እዩ ዝኸውን። እቲ እሱ ክሰርሓሉ ዝኽእል ዝነበረ ዓመታት መጀመርታ ናይ ትራምፕ ምምፃእ ሓደ ዕንቅፋት ነይሩ ኮይኑ ስምዓኒ። ድሕሪኡ ናይ መንሽሙ ምምፃእ ከዓ ካልኣይ ዕንቅፋት ነይሩ። ናይ ኮሮና ምምፃእ እሱ ከዓ ካልኣይ ዕንቅፋት ነይሩ። ብደረጃ ካናዳ ጥራይ ዘይኮነ ብደረጃ ዓለም ነዚ ሕጂ በፂሕናዮ ዘለና ቅልውላው ጠንቂ ካብ ዝኾኑ ነገራት ሓደ እዚ ናይ ኮሮና ምምፃእ እዩ። ብድሕሪኡ እውን ኣብ ዝሓለፈ 3 ዓመት እንድሕር ርኢና እዚ ናይ ራሽያን ናይ ዩክሬንን እውን ብሓፈሻ ንኣውሮጳ ይኹን ንኔቶ ቁጠበአን ዓጠቕጠቕ ዘበለ እዩ። So I think ኣብ ፅቡቅ ግዜ እውን ኣይመፀን ባህላይ ኣነ። ብጀካ እቲ ናቱ ዓቕሚታት ገለገለ ሲ እቲ እሱ ክመርሕ ዝፈተነሉ ዓመታት እውን ኣዝዩ ናይ ኩርኳሕ ዓመታት እዩ ነይሩ። ኣዝዩ ዘይምቹእ ዓመታት እዩ ነይሩ፣ ፈታኒ ዓመታት እዩ ነይሩ። So ኣብ ፅቡቅ ግዜ እውን ኣይመፀን ኢለ እየ ዝኣምን ኣነ። ሕራይ ደሓን ኣብ ፅቡቅ ግዜስ ኣይመፀን። እስኻ ግን ከም ኤርትራዊ ካናዳዊ ከም መራሒ ከመይ ርኢኻዮ ክብገስ ከሎ ዓቕምታቱ ስፒች ድህቦ ወይ መደባት ዝሰርዐሉ ከመይ ረኪብካዮ? እሳ ሰይሲ ክትመዝኖ እንተኾንካ ሃርፐር ነይሩ ቅድሚ ሕጂ ንሕዚ ትውዕል ኮንካ እስኪ ንእሽተይ ብናትካ ርእይቶ እንታይ ይመስለካ? ኣነ መን እዩ ክራቻን ከሎ እንደ መፅየ ኣነ ናይ ብሓቂ ዘድንቆ መራሕ እንድሕር ኮይኑ ክራቻን እዩ። ክራቻን። እሱ ብጣዕሚ የድንቆ እየ። እሱ እውን ሊበራል ፓርቲ እዩ ነይሩ። የድንቆ እየ ብዓቕሙን ብክእለቱን በቲ ዝነበሮ ኣተሓሕዛ ኣዝየ ዘድንቆ። ናይ ብሓቂ ፈታኒ። ድዒ ሽዑ ከዓ ኣብቲ መጀመርታ ዲሞክራሲ ከስተማቕር ዝጀመርኩሉ እዋን ግዲ ነይሩ ኮይኑ ኣዝየ ዝፈትዎ። እሱ እውን ልዕሊ ክልተ ግዜ ገለ ዝተመርፀ ሰብ ፕራይም ሚኒስተር እዩ ነይሩ። ምስኡ ክወዳደር ከሎ ምናልባት ናይዚ ዓቕሚ ትሕት ዝብል ኢለ ይሓስብ ኣነ ብወገነይ። ኣብ ፖለቲካ ዘለዎ ዕሙቕ ኣፍልጦ ገለገለ ምስቲ ካልእ ክረአ ከሎ ክትሕት ይኽእል ይኸውን እዩ ይብል። ብፍላይ ግን ሊበራል ፓርቲ መሪሑ ዝመርሓሉ ኣብ ዝፀንሐ ሰዓታት ፕራይም ሚኒስተር ትሩዶ ኣብ ልዕሊ ስደተኛታት ግን ፍሉይ ሓለፋ ዝኾነ ስራሕ ተሰሪሑ ይብል። ኣብ ዝሓለፈ 10 ዓመታት ብብዝሒ ስደተኛታት ክመፁ ፀኒሖም ካብ ዝተፈላለዩ ሃገራት፣ ዋላ ካብ በዓል ሲርያ እንድሕር ኢልካ፣ ዋላ ካብ ካልኦት እንድሕር ኢልካ፣ ብኤርትራውያን ብኣና ሸነኽ እንድሕር ርኢናዮ እውን እዚ ግሩፕ ኦፍ ፋይቭ ዋላ ብቅልጣፊኡ ከማን ቅድሚኡ ሲ 3 ዓመት፣ 4 ዓመት፣ 5 ዓመት ዝፅናሓሉ እዩ ነይሩ። ሎሚ ግን ኣብ ውሽጢ 2 ዓመት ሬፊጂስ ኣፕሊኬሽን ናቶም መሊእካ ፕሮሰስ ተገይሩ ቀልጢፉ ዝመፅሉ ሰዓታት እዩ ነይሩ። ብፍላይ ኣብዚ ናይ ስደተኛታት ክሪኦ ከለኹ ኣነ ከም ኤርትራዊ ንዓና ዓቢ ጠቕሚ ነይሩ ይብል። ከምቲ ጀነራል ናይ ካናዳዊ ኣረኣእያ ኮይነ ክሪኦ ከለኹ ግን ኣብ ብዙሕ ቦታታት ብጀካ እቲ ዝነበረ ክገልፆ ዝፀናሕኩ ፀገማት ከም ዘለዎ ኮይኑ ትሩዶ ኸ እቲ ዝግብኦ ስራሕ ሰሪሑ ዶ ኣይሰርሐን? ተዓፃፃፊ ዶ ነይሩ? ነዚ ዝገጠሞ ቻሌንጅ ንምሕላፉ ዓቕምታት ነይርዎ ዶ ኣይነበሮን ዝብል ግን ያ ቁሩብ ኣተሓታቲ እዩ። ከምኡ ስለ ዝኾነ ከዓ እዩ ኣብ መጨረሻ ሕጂ እውን ካብቲ ናቱ ፓርቲ ከይተረፈ ድፍኢት ተገይሩሉ ኣብ ዝሓለፈ ክሪስማስ እንድሕር ዝዝክሮ ኮንካ ኣይወርድን እየ ዝብል ነይሩ። እቲ ዝተዋህበኒ ተርም ክውድየ እንድሕር ዘይተመሪፀ ከብል እየ ዝብል ነይሩ። ኣብ ውሽጢ 2 ሰሙን 3 ሰሙን ዘይመልእ ግን እቶም ሚኒስትራት እውን ገዲፎሞ ሪዛይን ክገብሩ ምስ ጀመሩ ብብዙሕ መልክዕ ተኣሽሙ ምስ ኮነ ኣብ መጨረሻ ድፍኢት በቲ ናቱ ፓርቲ ተገይሩሉ ዝሓለፈ ሶኒ፣ ሰሙን ማለት እዩ፣ ትማል ሶኒ ውሳኔኡ ኣፍሊጡ ክወርድ ምዃኑ ነጊሩ። ኣይ ቲንክ ፅቡቅ ስጉምቲ ከዓ ኮይኑ ይስምዓኒ። ማለት እቲ ንዓይ ሕጂ እቲ እንታይ ሰሪሑ እንታይ ዓቕሙ ነይሩ ይኮነን፣ ክሳዕ እቲ መጨረሽታ በቲ ዘለኽዎ ክኸይድ እየ እውን ኢሉ ዘይምባሉ ናይ ዲሞክራሲ ረብሓ ኣብዚ ይረኣየካ ማለት እዩ። ደስ ዝብል እዩ እቲ ውሳኔ መጨረሻ ዝገበሮ። ኣብኡ ግን እንድሕር ኣስተውዒልካሉ ፅቡቅ ኣለካ፣ ትንትኖ ፀኒሕካ እንዲኻ እቲ ናቱ ፅቡቅ ጎንታት ኣብቲ ዝነበሮ እዋናት ተመርፀሉ እዋናት ከም መራሒ ግን ኣብ ዝሓለፈ 2 ዓመት ተሪኢኻዮ ብደገፍ ናይ NDP ከይፀኒሑ ከም ማጆሪቲ ከማን ሓንቲ ተርሚ እዩ ብብዝሒ ስዒሩ ብነብሱ ጠጠው ኢሉ ዝመርሓ ካናዳ 4 ዓመት ጥራሕ። ብድሕሪኡ ከም ማይኖሪቲ ኦፍኮርስ ስለተኸፋፈለ እቲ ፓርቲታት ማለት እዩ ብንኣሽቱታት ተጓጃጅሉ ኣብ ዝሓለፈ 2 ዓመት ተሪኢኻ ከዓ ብናይ NDP ደገፍ ማይኖሪቲ ኮይኑ ብኦም ተደጊፉ እዩ ዝኸይድ ነይሩ። ኣብዚ ዝሓለፈ 6 ወርሒ ተሪኢኻ ከዓ ካብ ናቱ ፓርቲ ከይተረፉ ሪዛይን ንክገብር ኮታሲ ኣብ ገለገለ ሕጂ ኣብ ዜና ክሰምዖ ከለካ ናይ ከም ካናዳውያን ኤርትራውያን እየ ዛረበካ ዘሎ ሕጂ ብጠቕሚ ረብሓ ናይ ስፖንሰር ገለ ከይኮነ ከም መራሒ ባዕሉ ኣብ ኮሚታት ደብፀሓካ ናትካ ፓርቲ ወይ ከዓ ናትካ ውድብ ዘሎ እንድሕር ኣብ ኮንፊደንስ ክጎድል ጀሚሩ ከም መራሒ ብለገሲ ዘይኮንካ ክትወርድ ዝግባኣካ። You know what? ፓርቲይ ኣይመርፀንን ኣሎ። ቀዳማይ ኦፍኮርስ በዓልቲ ቤቱ ፋቲሑ እሱ ንባዕሉ ዓቢ ጉዳይ እዩ። ዓቢ ኣብ ውሽጥኻ ኣብ ፋሚሊኻ ከምኡ ከጋጥመካ ከሎ ከም መራሒ ሃገር ትንክፈካ እዩ። ከም መራሒ እውን ከም መራሒ ብድሕሪኡ ሪዛይን ክገብር ትብል ዶ ንስኻ? ንምንታይ ኩሉ ግዜ በዓልቲ ቤትካ ኣብ ጎንኻ ኮይና ኣብ ዲቮርስ ወይ ኣብ ፍታሕ ኣቲኻ ኣለኻ ተረዲእካ ኣሎ እንታይ ይብለካ ኣሎ ከም መራሒ ሃገር ክቕፅል ነይርዎ። ክገብሮ ዝግብኦ ነገራት ነይሩ። ዋል ብርግፅ እቲ ማለት እቲ ናይ ውልቅኻ ሽግራት እውን እንድሕር ንዓኻ ንክትሰርሕ ምቾት ዘይህበካ ኮይኑ፣ ብመሰረቱ ኣብ ገዛኻ ከይቀሰንካ ንሃገር ክትመርሕ ትገብሮ ፃዕሪ እውን ከቢድ ምዃኑ ይርዳእኒ። That's my question. የስ፣ ክገብሮ ነይርዎ ዶ? የስ፣ ክገብሮ ነይርዎ። ምድንጓዩ ቁሩብ ዘተሓሳስብ እዩ። ባዕሉ በቃ ኣነሲ ኣይከኣልኩን፣ ናተይ ፐርሰናል ዝኾነ ፀገማት ስለ ዘለኒ ኣብዚ ሰዓት እዚ ነዛ ሃገር ምስቲ ኩሉ ሒዝናዮ መፂና ዘለና ፀገማት ኣነ በዚ ናተይ ዓቕሚ ከኣልዮን ካብዚ ብዓወት ክሕልፋ ነዛ ሃገርን ቁሩብ ዓቕሚ ይጎድለኒ እዩ ክብል እንተዝኽእል ብጣዕሚ ፅቡቅ እዩ ነይሩ። ኣብ መጨረሻ ግን ተደሚሩ ውፅኢታቱ ክንሪኦ ከለና ግን ኣነ ናብ ምንታይ እየ ዘተኩር መስለካ? እቲ ዓቕሙ ጥራይ ዘይኮነስ እቲ ግዜ እውን ሓጋዚ ኣይነበረን። እቲ ዓቕሙ ሕጂ ካልእ ዘተሓሳስብ ነገር ኣሎ። እሱስ ተረዲኤካ። እቲ ግዜ እውን ሓጋዚ ኣይነበረን። ኣብ ፅቡቅ ግዜስ ኣይተመርፀን እየ ዝብል ዘለኹ ኣነ። እቲ ምርጫ ናቱ ኣብ ፅቡቅ ግዜ ኣይነበረን። ፈታኒ እዋን እዩ ተረኪቡ እየ ዝብለካ ዘለኹ። ምሳኻ ኣለኹ። እቲ ኮሮና፣ እዚ ውግኣት፣ ትራምፕ ምምፅኡ ሓጋዚ ኣይነበረን። ግን ኣነ ምስዚ ኩሉ ሓጋዚ ዘይምንባሩ ከም መራሒ፣ ሓደ መራሒስ ናይ ኤግዛምፕል ለገሲ ክትገድፍ ኢኻ ትደሊ ብዓለም፣ ምሽ? ለገሲ ብድሕሪኻ ሽም ገዲፍካ ክትከይድ ከለኻ፣ ከም በዓል ኦባማ ሕጂ ክልተ ተርም ሓሊፉ ከይዱ፣ ሃርፐር ኦፍ ኮርስ ኣብ ማይኖሪቲ ከይዱ ነይሩ፣ ዳሕራይ ብድልብራር ድፊት ኮይኑ ወሪዱ ኣሎ ማለት እዩ። ሕጂ እንታይ ክብለካ ይሓተካ ደልየ፣ ብፍላይ ካባኻ ናትካ ኣብ ጎንኻ ዘለዉ ሪዛይን ክገብር፣ ሕጂ ፋይናንስ ሚኒስተር ሪዛይን ክትገብር ኮላ፣ ስጋብ ክንድኡ ፋይናንስ ሚኒስተር ሲ ዝሓዘት ኣብዚ ዓዲ እንድሕር ኣስተውዒልካሉ፣ እንተ ተጋግየ ኣርመኒ፣ የማናይ ኢድካ እያ ማለት እዩ። ኣብ ናይ ግዜ ዝከረካ ኣብ ናይ ፖል ማርቲን ክሪስቲያን ርኢኻ ኢኻ እንታይ ምፍሕፋሕ ነይሩ። ሽዑ ከዓ እቲ ሊበራል ፓርቲ ተሃስዩ ግዜ ወሲዱ ኣሎ። ኦፍ ኮርስ ኮንሰርቫቲቭ መፅዩ። ተረዲኻኒ? ሕጂ ኣብዚ እንታይ ሓተካ ዘልየ፣ ከም መራሒ ሲ ኢጎ ናይ መሪሕነት ነይርዎ ዶ? ኢንስተድ ኦፍ ዩ ኖው ዋት ፓርተይ ከይጎድእ፣ እዛ ዓዲ እውን ትራምፕ መፅእ ኣሎ። እቲ ናይ ንሪኦ ዘለና ናይ 25% ታሪፍ ኣብ ቦትኡ ክመፅእ እዩ። ነቲ ፓርቲ ናቱ፣ ነቲ ናቱ ውድብ ሓሊሉ ዶ ወላ ብዛዕባ ነብሱ ጥራሕ እዩ ዝሓሊ ነይሩ? እዚ ኩሉ ብናቱ ክዝረብ ከሎ ሪዛይን ግበር ወይ ድምፃ ክግበር ከሎስ ክወርድ ዶ ኣይነበሮን? እዚ ንባዕሉ እንታይ ርእየካ በቲ ኢንዲቪጁዋል? ሕጂ እንታይ መስለካ፣ ምስቲ ኩሉ እቲ ናቱ ባዕሉ ዝመስረቶ መንግስቲ፣ ኢንፋክት ካብ ሓደ ካብ ፋይናንስ ሚኒስተር ንላዕሊ ክልተ ሰለስተ ሚኒስተራት እዮም ሪዛይን ገይሮም እኮ መጨረሻ። ሶ ኣብ ከምኡ ምናልባት ተርም ናተይ ክውድየ ኢሉ ቁርብቲ ኢጎ ናቱ ኣብ ከምኡ ምኻዱ ከም ጌጋ ነይሩ ይብል። ብመሰረቱ ግን ዋላ ነቲ ሊበራል ፓርቲ እውን ቀልጢፉ ንክእለ ዝገብርዎ ዘለዉ ናይ ትራምፕ ምምፃእ ኮይኑ ይስምዓኒ። ናይ ትራምፕ ምምፃእ ድፍኢት ፈጢሩ እዩ። ኣብ ካናዳ ዓቢ ፀቕጢ ፈጢሩ ኣሎ፣ ዓቢ ስግኣት ፈጢሩ ኣሎ። ትራምፕ ኣብ ስልጣን ምስ መፀ ከምዚ ኢልና እንተ ደኣ ፀኒሕና፣ ማለት ቅቡልነቱ ትሑት ዝኾነ ፕራይም ሚኒስተር ሒዝና እንተ ደኣ ፀኒሕና ከጋጥመና ዝኽእል ንትራምፕ ፌስ ክገብሮ ይኽእል ድዩ ዝብል እውን ብደረጃ ሃገር ክንሪኦ ከለና ብዓብዩ፣ ድሕሪኡ ከዓ ብደረጃ እታ ናቱ ፓርቲ ንዘለኣለም እውን ከይትኸስር ኢላ ትጓየ ዘላ ኮይኑ ይስምዓና ኣነ። ምክንያቱ ከምዚ ኢሉ እንተ ደኣ ፀኒሑ እሞ ናብቲ ተርም እንድሕር ከድና ክፉእ ኣወዳድቃ እያ ክትወድቕ እታ ፓርቲ። ናታ ሽም እውን እቲ ናታ ሬፑቴሽን እውን ዳሜጅ ክኸውን እዩ ኣብኡ ከሎ። ስለዚ ነዚ ንምክልኻል እውን ኮይኑ ይስምዓኒ። ኖ፣ ናትካ ኢጎ ወሓጦ፣ ሕጂ ፓርትኻ ዝበለካ ስማዕ ኢሎም ዘገደድዎ ኮይኑ ይስምዓኒ ኣብ መጨረሻ እዚ ውሳኔ እዚ ክበፅሕ ከሎ። እሞ የስ፣ ባዕሉ ክውስን ዘይምኽኣሉ፣ ባዕሉ ክምድብ ዘይምኽኣሉ፣ ብፍላይ ትራምፕ ተመሪፁ ምስ ሰምዐ፣ ያ ጀስት ምስቲ ኩሉ ናቱ ዘለዎ ውልቃዊ ፀገማትን እታ ሃገር ኣብዚ ሕጂ ትርከቦ ዘሎ ኩነታትን ኣመዛዚኑ በቃ ካብዚ ንንዮ ጀስት ኢናፍ ኢዝ ኢናፍ ክብል ዘይምኽኣሉ፣ በቃ ይኣኽለኒ ክብል ዘይምኽኣሉ፣ የስ የተሓሳስበካ እዩ። ቁሩብ ናይ ብቕዓት ሕቶ ድዩ፣ ናይ ኢጎ ሕቶ ድዩ፣ ናይ ገለ ሕቶ ድዩ ይረኣየካ እዩ። ግን ድማ ኣይ ቲንክ ማለት እታ ሃገር ኣብ ከምዚ ክትወድቕ ዝኸኣለት ብዓብዩ ግን እቲ ገጢሙና ዘሎ ብድሆታት ናይዚ ዘመን እዚ እዩ። ካብቲ ናይቲ መራሒ ንላዕሊ ኣነ እቲ ኣቲናዮ ዘለና ዘመን እንድዒ ዋላ ካልእ ሕጂ እውን መራሒ እንተመፅዩ ሲ ነዚ ከሕልፈና ክህልዎ ዝኽእል ብቕዓት ማዕረ ክንደይ ክኸውን እዩ፣ ኣዝዩ ዘስግእ እዩ። ብጣዕሚ ከቢድ እዋን ኢና ዘለና እየ ክብለካ ደልየ። ፈታኒ ዝኾነ እዋን እዩ። ዋላ ነቲ ክኢላ መራሒ እውን ሲ ፈታኒ እዋን እዩ ዘሎ። ምስኡ ኣነፃፂርካ ክትሪኦ ከለካ ናይ ትሩዶ ዓቕምታት ነዚ ሕጂ ገጢሙ ዘሎ እዋን ዝበቅዕን ዝምክትን ኣይኮነን ዝብል ኣተሓሳስባ ኣለኒ። ኣብ መጨረሽታ ባዕሉ ደልዩ እንተዝወርድ ነይሩ ፅቡቅ እዩ። ማለት ወሲኑ ሃገረይ ክብድል የብለይን ኢሉ እንተዝገብሮ ፅቡቅ እዩ። ኣብ መጨረሻ ግን ነቲ ፓርቱ ሰሚዑ ኣብዚ ከምዚ ደረጃ ብሰላማዊ መንገዲ ምፍፃሙ ከዓ ናይ ብሓቂ ዓቢ ነገር እዩ እየ ዝብል ኣነ። ኣብ ፅቡቅ እዋን ኢና ዘለና እየ ዝብል። ከም ፓርቲ ሕጂ ከም ዝጠቐስካዮ ሕጂ ንሪፓብሊካን ኣብ ናይ ኣሜሪካ መራሒ ማለት እዩ ዶናልድ ትራምፕ ፍድ ዝገብር መራሒ ኣሎ ኢልካ ዶ ትሓስብ? ኣብ ሊበራል ሕጂ ድመፅእ ትከውን ጃስቲን ትሩዶ? ወል እንድዒ ምናልባት ኣብ ሕጂ በዓል መን እዮም ዝወዳደሩ ዘለዉ ኣይረኣኽዎምን ኣለኹ ገና። ገና እቲ ውድድር እውን ብሕጂ ይመስለኒ እናሞቐ ክኸይድ መስለኒ። ዝሓለፈ ሰሙን እዩ ሪዛይን ገይሩ ዘሎ። ዝሓለፈ ሰሙን ኣብታ ሕቶ እያ ትምለስ መሲልካ? ንጃስቲን ትሩዶ፣ ፕራይም ሚኒስተር ጃስቲን ትሩዶ ክዛረብ ፀኒሐ። እቲ ፓርቲ ኸ ኣብዚ ሰዓት እዚ ንናይ ፓርቲ ናይ ሪፓብሊካን ኣብ ኣሜሪካ ድመፅእ እሞ ከዓ ሪፓብሊካን ጥራሕ ኣይኮነት ዶናልድ ትራምፕ እዩ ድመፅእ ዘሎ። ዝሓለፈ መፂኡ ዝገበሮ ናይ ታሪፍ ታክስ ርኢናዮ። ሕጂ እውን ክፀንሑ ዶ ነይርዎም እቶም ንጃስቲን ትሩዶ ውረደልና ዝበልዎ? ኣይመስለንን፣ ኣይመስለንን። ንሳቶም ልክዕ እዮም ዘለዉ። ነቲ እዋን ኣንቢቦም ነዚ እዋን እዚ ክገጥም ዝኽእል ሰብ ከምፅኡ ዝደልዩ ዘለዉ ኮይኑ ይስምዓኒ። ኢንፋክት ብፓርቲ ደረጃ ጥራይ ዘይኮና ሕጂ ክንሪኦ ብካናዳ ደረጃ እዩ። ሕሉፍ ሓሊፉ ሲ መበል 51 ስቴት ናይ ኣሜሪካ ክትከውን እዩ ዝፅዕር ዘሎ። ዋላ ቁጠባዊ ፀቕጢ ዝገብር ዘሎ መጀመርታ እቲ ቁጠባዊ ፀቕጢ ብስደተኛታት እዩ ዘመኽንዮ ዘሎ። ድሕሪኡ ግን ነዚ ከም መመኽነይታ ተጠቒሙ ግን እንድሕር ነብስኺ ደይትኽእሊ ኮንኪ ናባና ክትፅግዕ ኣለኪ ዝብል እዩ ዝኸይድ ዘሎ እቲ ፀቕጢ። ስለዚ ነዚ ንምምካት እንድሕር ደኣ ኮይኑ ከዓ ኣይ ቲንክ ኣዝዩ ብጣዕሚ ናይ ሊደርሽፕ ስኪልስ ዘለዎ ሓደ ፍሉይ ሰብ ክመፃና ኢና ንምነ። ኣብዚ ሕጂ ትሪኦ ፌመስ ድዩ? ቦብ ሬይ ሕጂ ካብቶም ዝፍለጡ ኣብ ናይ UN ዝሰርሕ ዘሎ ካብቶም ናይ ቀደም ክንዝክር እንድሕር ኮይና ማለት እዩ፣ ኣብ ናይ ካናዳ ማለት እዩ። ግን ድረአ መራሒ ስጋብ ሕጂ የለን ኣብ ሊበራል ዋላ ኮንሰርቫቲቭ እውን በዓሉ ዘሎ መራሒ ከም ንሪኦ ዘለና ዕድል ነይርዎም ኮንሰርቫቲቭ መስለኒ ኣብ ሰዓት እዚ ንሊበራል ክገጥሙ ዋላ ኤሌክሽን መፂኡ ንክኸዱ ኣለዉ ዶ ኮንሰርቫቲቭ ከ ብቑዓት ኣለዉ ዶ ከም ኮንሰርቫቲቭ መፂኦም ንካናዳ ክመርሕዋ ድኽእሉ ከም መራሒ? ኣነ ኣይዳውት ነዚ ሕጂ ዘለናዮ ኩነታት ክገጥም ዝኽእል መራሒ ኣሎ ኢለ ክሓስብ ኣፀግመኒ እዩ። ጥራይ እቲ ሪፓብሊካን ፓርቲ ምህላው ገለ ጥራይ ናይ ጠባይ ናይ ትራምፕ እውን ሲ ኣንፕሬዲክተብል ምዃኑ ማለት ሲ ከምቶም ካልኦት ፕሬዚደንታት ነቲ ዝፀንሐ ኮንስቲቱሽን ሓልዩ ከምቲ ንቡር ኣሰራርሓ ናይ ዋይት ሃውስ ገለ ክኸይድ ዘይትፅበዮ መራሒ እዩ። ሶ ማለት ሲ ፈታኒ እዩ። ንጠባይ ትራምፕ ኣፅኒዑ በቲ ናቱ ጠባይ ቀልጢፉ ክተዓፃፀፍ ዝኽእል መራሒ ምርካብ ከፀግም እዩ። እቲ ዝዓበየ ዘተኣማምነና ግን እንታይ እዩ? ህዝቢ ካናዳ ንዓዶም ይፈትዉ እዮም። ብፍላይ እቲ ምስ ኣሜሪካ ምሕዋስ ዝበሃል ካብቲ መንግስቲ ንላዕሊ እቲ ህዝቢ እውን ዝያዳ ናቱ ሉዓላውነት ኣኽቢሩ ክነብር እዩ ዝደሊ። ኣብ ከምዚ እዋን ምናልባት ህዝብን መንግስትን ዝለዓለ ሕብረት ስለ ዘርእዩ ሕጂ ልዑል መራሒ ክእለት ዘለዎ መራሒ እንተዝርከብ እቲ ዝበለፀ ምኾነ። ግን ዋላ ብዘይ ከምኡ እውን ባዕሉ እቲ ህዝቢ ሲ ያ ነቲ ትራምፕ ዝደልዮ ከንፀባርቕ ድልው ዝኾነ ኮይኑ ኣይስማዓንን። ሶ ኣብ ዋላ እቲ ሊደር ኣይሃሉ ገለ ኣይሃሉ ኣይ ቲንክ ካናዳውያን ባዕላቶም ነዚ ጉዳይ እዚ ፍሉይ ምልዕዓል ክገብሩሉ ኮይኑ ይስማዓኒ። ብሊደርሽፕ እንተ ደኣ ርኢና ግን ኣብቶም ሕጂ ዘለዉ ፓርትታት ነዚ ሕጂ ገጢሙና ዘሎ ኩነት ክገጥም ወይ ክምክት ዝኽእል ግን ምህላው ቁሩብ የጠራጥረኒ እዩ ሰዓት እዚ ንዓይ። ግን ኣብ ከይዲ ከዓ ክንሪኦ ኢና። ሕጂ ክወዳደሩ ከለዉ እንታይ እዮም ክገብሩላ ንካናዳ፣ ስለምንታይ ኢና ንመርፆም፣ ጎስጓስ ኣብ ዝገብሩሉ እዋን ከዓ ዝያዳ እቲ ናቶም ብቕዓት እንዳተራእየና ክመፅእ ይመስለኒ። መርሓባ። እዚ ሕጂ ኩሉ ግዜ ስኽፍታታት ኣሎ እንዲ ከም ኤርትራውያን ካናዳውያን ብሓፈሽኡ ከም ካናዳውያን ራስዑ ኢልካሉ ቁጠባዊ ኣብ ሰዓት እዚ ዝብሎ ዘሎ ኣብ ናይ ትራምፕ ኦፍ ኮርስ ዝገለፅካዮ 51 ስቴት ክገብራ ካናዳ እዚ ናይ ትራምፕ ዝዛረቦ ገሊኡ ብዙሕ ኣይክሰምዖን እንዲኻ እቲ ንዕኡ ኢሜጅ ወላ ነቲ ቲክቶክ መዛረቢ ዝገብሮ ብዙሕ ኣሎ እዩ። ካብቲ ምሻለካ ሪስፔክትድ ኣይኮነን። ከም ካናዳ ከምኡ ኢሉ ክዛረብ፣ ንካናዳ ከምኡ ኢሉ ንክዛረብ ብጣዕሚ የሕዝን እዩ። ግን ካብ ትራምፕ እዩ ዝወፅእ ዘሎ። ተረዲካ ንበሃል ኣለካ ዘረብኡ ሲ ሕጋውነቱ ገለመሊኡ ነቲ ናይቲ ሶሻል ሚድያ ናቱ ከማዕብል ወይ መዛረቢ ወይ ድማ ነቲ ዝሓዝፎ ዘሎ ናይ ተረፍ መንቀሳቐሲ ክኸውን ይኽእል እንዲሱ ደሓን ኣብታ ተረፍ ንኣተው ንምንታይ እሱ እዩ ቀንዲ ኤፌክት ክገብረና ዝኽእል ከም ኤርትራውያን ካናዳውያን። ቁጠባ 25 ፐርሰንት ኣብ ኤክስፖርት ክውስኽ እንድሕር ኮይኑ ከመይ ንዓና ክትንክፈና እዩ ከም ካናዳውያን ከምኡ ከም ኤርትራውያን? ብጣዕሚ ሕጂ ንካናዳውያን ደሻቅለና ዘሎ እሱ እዩ። ንኩሉ ዋላ ነቲ መንግስቲ ዋላ ነቲ ህዝቢ እንድሕር ርኢኻዮ ኮንካ ኣብ ዝሓለፈ ዘመን ናቱ ኤሌክሽን ነበረ ናይ ትራምፕ ኣብ ልዕሊ ቻይና ሓደ ሳንክሽን ስለ ዝገበረ ብፍላይ ኣብ ጣውላን ውፅኢት ጣውላን ዝነበረ ኣቑሑት ሰማይ እዩ ደይቡ። ንሓንቲ ሳሎን እንድሕር ኣብ 800 ትገዝኣ ኮንካስ ናብ 3000 4000 እዩ ከይዱ። እዚ ሕጂ ኣብ 2016 ኣብ ስልጣን ምስ መፀ ኣብ ልዕሊ ቻይና እዩ። ኢንፋክት ኣብ ልዕሊ ካናዳ እውን ኣይነበረን ሽዑ። ኣብ ልዕሊ ቻይና ዝገበሮ ፀቕጢ እዩ ስጋዕ ክንድዚ ለውጢ ኣብ ካናዳ ኣምፅኡ። ሕጂ ካብ ካናዳ ናብ ኣሜሪካ ዝለኣኹ ኣቑሑት ክንደይ እዮም? ኣብዚኦም ኩሎም እንድሕር ደኣ 25 ፐርሰንት ታክስ እንድሕር ተወሲኹ ሲ እዛ ሃገር ብዘይ ንሱ እውን ተዳኺማ ኣላ። ሕጂ ብቁጠባ እንተ ርኢኻ ናይ ስራሕ ስእነት ልዑል እዩ ዘሎ። ሕጂ ካልእ ካልእ እዚ ናይ ኣስቤዛ ኣዝዩ ክቡር እዩ ዘሎ። ምስቲ ኣብ ሰዓት ንኽፈሎ ክወዳደር ከሎ ነህልኾ ዘለና ኣዝዩ ዘይተመጣጠነ እዩ ዘሎ። ሎሚ ዳርጋ መብዛሕትኡ ፉድ ባንክ ዝኸይድ እዚ ናይ ቁጠባ ናይ ሓገዝ መግቢ ኣብ ዝርከበሉ ዝኸይድ ዋላ እቲ ዘይሰርሕ ጥራይ ኣይኮነን፣ ዋላ እቲ ዝሰርሕ እውን በቲ ናቱ ኣታዊ ክሽምት ስለ ዘይከኣለ ናብቲ ናይ ሓገዝ መግቢ ዝኸይድ ኣብኡ ዝስራዕ ብዙሕ እዩ። ድሮ ከማን ናይ ትራምፕ ግብሪ ወሰኽ ከይፀዓነና ከሎ ማለት እዩ። ሕጂ እዚ ዝመፅእ ዘሎ ኣዋርሕ ወይ ዓመታት 4 ዓመታት ምስ ትራምፕ ካናዳ ከመይ እያ ክትሓልፎ ይትረፍ ነቲ መንግስቲ ንዓና ከም ውልቀ ሰባት እውን ድቃስ ከስእነና ዝኽእል ጉዳይ ኮይኑ ዘሎ ማለት እየ። ፈታኒ እዋን እዩ ክብለካ ደልየ። በዳዊ እዋን ኣብ ክልቲኡ ኦፍ ኮርስ ንሕና እውን ካናዳ እውን ኤክስፖርት ስለ ትገብር ንኣሜሪካ ማለት እዩ። ኣሜሪካ እውን ክሰዮም ኦፍ ኮርስ ከም ዝዛረቦ ዘለዉ ናይ ፕሮቪንሻል ናይ ኣውራጃታት ኣኼባ ነይርዎም ትማሊ ትማሊ ይመስለኒ። ናህና ፕሪሚየር ጥራሓ እዚ ኣላፋቻ ዝበሃል ንሕና እውን ተረፍ ክንገብር ኢና ኣብ ርእሲ ኣሜሪካ ኣብኡ ሳይን ኣይገብርን እየ ገለ ትብል ዘላ እዛ ናህና ፕሪሚየር ጥራሓ እምበር ብሓፈሽኡ ኣብ ምርዳእ ካናዳ እውን ንኤክስፖርት ዝኸውን ንኣሜሪካ ከምኡ ከም ትገብር ተዳልዮም ኣለዉ። ክልቲኡ ሕብረተሰብ ብተፈላለየ መገዲ ክጉዳእ እዩ። መብዛሕትኡ ግን ንሕና ኢና ንጉዳእ ኢና ክትብል ዘለካ ምሽ? እወ ናባና እዩ እቲ ጉድኣት። ብርግፅ ገለ ገለ ከንብብ ከለኹ ወይ ክሰምዕ ከለኹ ካብ ገለ ትራምፕ ኣብ ልዕሊ ካናዳ ጥራይ ኣይኮነን እቲ ከምኡ ዓይነት ሳንክሽን ዘውርድ ኣብ ሜክሲኮ ኣሎ፣ ኣብ ሜክሲኮ ኣሎ፣ ኣብ ካልኦት ካልኦት ሃገራት ኣሎ። ስለዚ ገለ ገለ ሰባት እንታይ ይብሉ፣ ኣብዚ ኩሉ ኣብ በዓል ቻይና ገይሩ ኣሎ፣ ኣብ በዓል ካናዳ ክገብር እዩ፣ ኣብ በዓል ሜክሲኮ ክገብር እዩ። ሶ እቲ ሳንክሽን እሱ ብዝገብሮ መልክዕ እሱ ከዓ ክጉዳእ እዩ ዝብሉ ኣለዉ። ከምኡ ዓይነት ኣረኣእያ ዘለዎም ሰባት ኣለዉ። ናይ ኣሜሪካ ግን ጉድኣት ምናልባት ንኣሜሪካውያን ክግምግምዎ ገዲፍና፣ እዛ ዓዲ ግን ብዙሕ ካብ ናቱ ፍርያት ናብ ኣሜሪካ ከይዱ ማለት ዝሽየጥ ወይ ከዓ ናብኡ ኤክስፖርት ዝኸውን። እዚ እንድሕር ደኣ ኩሉ ጎዲሉ ያ እቶም ኣብኡ ዝሰርሑ ዝነበሩ ሰባት ክትንከፉ እዮም። ድሮ ከማን ብገለ መልክዑ ኣብ ገለ ገለ ቦታታት ሕጂ ሌይኦፍ ክንገብር ኢና ዝብል ይስማዕ እዩ ዘሎ ኣብዚ ኦንታርዮ። ክሳብ ሕጂ ሓድሽ ዓመት ኮይኑ እስኪ ሓድሽ መደባት ኣውፂኦም ገለ ሰባት ዝቆፅሩ ኣለዉ ክበሃል ፀኒሑ። ስጋብ ሕጂ ኣብ ደውታ እዩ ዘሎ። ሓድሽ ነገር ኣይረኣናን ድሕሪ ሓድሽ ዓመት። ስለዚ ናይ ትራምፕ ምምፃእ ይፅበዩ ኣለዉ። ትራምፕ መፂኡሲ እንታይ ዓይነት ቁጠባ እዩ ክህልወና፣ እንታይ ዓይነት እሞ ብሓፈሽኡ ሲ ንሕና ብዙሕ ኤክስፖርት ንገብር። ሕጂ ብፀብፃብ ዝረኣኽዎ 436.6 ቢልየን ንሕና ኤክስፖርት ንገብር ንኣሜሪካ። That's a lot of money። ኣሜሪካ ከዓ ስጋብ 277.04 ናይ 2023 ዝተፀብፀበ ማለት እዩ። እዚ ቢልየን ከዓ ካባና ክስታይ ገብሩ ማለት ኢምፖርት ገብሩ ማለት እዩ። ንሕና ኢና ንውፃዕ ዘለና ብሓፈሽኡ። ንሕና ኢና። ምክንያቱ እንታይ ድመስለካ፣ ንሕና ኤክስፖርት ንገብሮ ዘለና ናብ ሓንቲ ናይ 350 ሚልዮን ዋላ ካብኡ ንላዕሊ እውን ፖፑሌሽን ሳይዝ ወይ ከዓ ቁፅሪ ህዝቢ ናይ ዘለዎ ሃገር ኢና ንሕና ኤክስፖርት ንገብሮ ዘለና። እሳቶም ናብዚ እንድሕር ደኣ ኤክስፖርት ክገብሩ ኮይኖም ኣሜሪካ ግን ናብ 40 ሚልዮን እዮም። እሱ 40 ሚልዮን ህዝቢ ካናዳ ኢልና እንድሕር ሓሲብና ማለት እዩ። ብኡ መጠን እዩ። ሕጂ ኣብዚ ክሕሰብ ዘሎ እቲ ታክስ ኣብ ልዕሊ እዚ 400ን ገለን ቢልዮን እዩ ዘነፃፅር ዘሎ። እዚ ክትንከፍ ከሎ ኣብኡ ዝሰርሑ ዘለዉ ሰራሕተኛታት፣ ነዚ ፕሮዳክት እቲ ዘብሉ ደፍርዩ ንዕኡ ካብቲ ናብትን ደሊቨር ዝገብሩ እዚኦም ኩሎም ብኡ መልክዕ ተፀለውት እዮም። Which means ነቲ ሃገር በቲ ኣብቲ ናይ ቦርደር ጥራይ ዝኽፈል ታክስ ኣይኮናን ክንሪኦ ዘለና። እዚ ንመን እዩ ክትንክፍ እንተ ደኣ ኢልና ነብሲ ወከፍ ኢምፕሎይ ናይተን ኣብ ከምኡ ዓይነት ተዋፊረን ዘለዋ ኤክስፖርት ዝገብራ ዘለዋ ዝትንክፍ ጉዳይ እዩ። ብኡ ቢሉ ከዓ እሳተን ድሕሪ ተተንኪፈን ካልእ ጨንፈራት ናይቲ ሃገር እውን ይትንከፍ። ብፍላይ ባንክታት እንድሕር ደኣ ናታተን ኢንቨስትመንት ክዓቢ እንድሕር ኮይኑ፣ ገለ እንድሕር ክዓቢ ኮይኑ እተን ንብለን ዘለና ንሰደድ ዝተዋፈራ ታሽሙታት እሳተን ብፅቡቅ መልክዕ ክሰርሓ ከለዋ እዩ። ሶ ናይዚ ምድኻም ጠቕላላ መሓውር ናይዚ ሃገር እዩ ከድክም። ስለዚ እዛ ሃገር ኦረዲ ተዳኺማ ከም ዘላ ቅድሚ ሕጂ ግን ወፂናያ ነርና ምሽ? ኣብታ ቀዳመይቲ ተርም ንመፃ እኳ ቴርፍ ገይርልና እዩ። ሪመምበር? ቅድሚ ሕጂ ኣብታ ቀዳመይቲ ተርም ተመረፀና ከምዚ ይኮነ ነይሩ እቲ ምብዝሑ። እዎ፣ ብዙሕስ ከምዚ ይኮነ። ሕጂ ሽዑ ክስታይ ክንገብር ክኢልና ነርና። ሕጂ ግን 25% ዝከኣል ኣይኮነን። ከምኡ ስለ ዝኾነ እኮ እዮም ዝኸዱ ዘለዉ ንትራምፕ ክረኽቡ ሓንሳእ በቲ ሓንሳእ በቲ ዘብሉ ዘለዉ እኮ። ጃስቲን ትሩዶ ከይዱ እኮ ረኺብዎ ከዘራርቦ ፈቲኑ። ሓንቲ ፕሪምየር እውን ናይ ናይ ኣልበርታ ከይዳ ኣብኡ ነይራ። ከይዳቶ ነይራ። ሕጂ እዚ ኩሉ ዝግበር ዘሎ እንታይ እዩ? ክንህሰ ምኳንና ኣቐዲሞም ስለ ዝፈልጡ እዮም ገለ ንምስምማዕ ምስኡ ክፍፅሙ ዝፍትኑ ዘለዉ። ካብኡ ሓሊፎም እንታይ ገይሮም ኣለዉ? በቃ ጥራይ እስኻ እዚ 25% ኣይትተግብሮ እምበር በቃ ስደተኛታት ናባኻ ንኸይኣትዉ ክነረጋግፅ ኢና። ሕጂ ሕሰቦ፣ ካብ ካናዳስ ናብ ኣሜሪካ ዝኸይድ ስደተኛስ ቁፅሩ ክንደይ? ኢንፋክት ካብ ኣሜሪካ ንካናዳ ዝመፅእ ስደተኛ እዩ ዝበዝሓና። ሕጂ 15 ስጋብ 20 ሚልዮን እንድሕር ደኣ ከውፅእ ኮይኑ ትራምፕ ክንደይ ካብኡ እዩ ናብዚ ዓዲ ክውሕዝ? ክንደይ ክሃድም ካብኡ ቅድሚ እሱ ረኺቡ ምጥራዙ ነናብ ዓዶም ክንደይ ናብዚ ክመፅእ? ቅድም ኣብ ስልጣን ዝመፃሉ ትራምፕ ብዙሕ እዩ ህዝቢ መፅዩ። ሕጂ እውን ከምኡ እዩ ንፅበ። እዚ ንርእሱ ቁጠባ ናይ ካናዳ ዝያዳ ዝሃሲ እዩ፣ ብጀካ እቲ 25 ኢሉ ድፍክር ዘሎ ማለት እዩ። ስለዚ ያ እዛ ሃገር ኦረዲ ተጎዲኣ ኣላ፣ ቁጠባ ንሪኣ ኣለና። ኣብ ኩላህና እቲ ስምብራቱ ይረአ ኣሎ። ነዚ እንድሕር ደኣ ድሕዊ ነገር ኣብ ክንዲ ምፍጣር ዝያዳ ድሃሲ ነገር እንድሕር ተፈጢሩ እዛ ሃገር ቁሩብ ካብቲ ዘላቶ እንድሕር ወሪዳ ኣዝዩ ዘተሓሳስብ ጉዳይ ክኸውን እዩ ማለት እዩ። መርሓባ። እሞ ንኣሜሪካ ክስጋብ ክንደይ ፅልዋ ገብረሎም፣ ብፍላይ ነቲ ናይ ሪፓብሊካን ፓርቲ እዚ 25 ታሪፍ ምስ ኣብ ካናዳ ናብ ገለ ምስ በለን፣ ኣሜሪካ እውን ብኣንፃሩ ከምቲ ዘእትውዎ ኦፍኮርስ 25% ኣብ 436 ቢልዮን ካብ ካናዳ ጥራሕሲ ክንደይ ታክስ ይረክብ ኣሎ ማለት እዩ። ፖለቲካዊ ዳሜጅ ይገብር ዶ ወይ ዕንወት ወይ ምሳለካ ኣብ ዝመፅእ ዘሎ ኤሌክሽን ናይ ሪፓብሊካን ከም ኣሜሪካውያን ግን ብኸመይ ይርእይዎ ኢልካ ትሓስብ? እዚ ነታ ፓርቲ ሲ ይጎድኣ ዶ ትብሎ? ሕጂ እቲ ቀንዲ ፕሪንሲፕል ናይ ትራምፕ ኣሜሪካ ግሬት ንምግባር እዩ። ኣሜሪካ ዓባይ ሃገር ንምግባር እዩ ዝፅዓር ዘሎ። እዚ ኩሉ ዝግበር ዘሎ ግን ምናልባት ሳንክሽን እንዳገበርካ፣ እቲ ሳንክሽን እኮ ልክዕ ነቲ ካልእ ክሰርሕ ኢልካ ትሰዶ ንዓኻ እውን ሃስየካ እዩ። እዚ 400ን ገለን ቢልዮን ናብ ኣሜሪካ እንድሕር ደይከይዱ ሕፅረታት ክህሉ እዩ ኣሜሪካ እውን ብኡ መጠን። ኣብኡ እውን ልክዕ ከምዚ ንሕና ንህሰዮ ዋላ ይኹን እምበር ኣብኡ እውን ነዚ ናህና ፍርያት ተቐቢሎም ዘመሓድሩ እኮ ኣለዉ። ድኳናት ድዮም ክኾኑ፣ ስቶራት፣ ዓበይቲ ስቶራት ድዮም ክኾኑ፣ ብዙሕ ነገር ኣብኡ እውን ኣሎ ክትንከፍ ዝኽእል። ዋላ ንበዓል ሜክሲኮ እውን ዳይቨርሲፋይ ክንገብሮ ንኽእል ኢና ማለት እዩ። ኣሜሪካ ከይድ ዝግብኦ ናብ በዓል ሜክሲኮ ክሰዶ ንኽእል ኢና ማለት እዩ በቲ ሓደ ወገን። ንሕና ኣብ ካልእ ክንሰዶ ንኽእል ንኸውን። ካልእ ክፈጠር ይኽእል ይኸውን። ብርግፅ እቲ ናይ ምሽማት ዓቕሚ ከም ኣሜሪካ ዶ ክኸውን ይኽእል ካልእ ጉዳይ እዩ። ግን ከምኡ ነዚ ለውጢ እዚ ንምምፃእ ንርእሱ ግዜ ክወስድ እዩ። ኣየኖት እየን ፍርያትና ክቕበላ ዝኽእላ? እንታይ ከትኮስ ንኣሜሪካ ክሰዶ ከለካ ቅርበት ኣሎ ማለት ቀረባ እዩ። ናብ ካልእ ክሰዶ ከለካ እንታይ እቲ ግዜ ዝወስደልካ፣ እቲ ወፃእታት ዝወስደልካ፣ እሱ እውን ብኡ መጠን እውን ኣብ ቁጠባኻ ከምፅኦ ዝኽእል ለውጢ ዓቢ ነገር እዩ። ግን እሱ ገዲፍና ኣሜሪካ ኣይትጉዳእን እያ ክንብል ኣይንኽእል ኢና። ክትጉዳእ እያ። ጉድኣቱ ግን ናባና ይዓቢ፣ ናብ ካናዳ ይዓቢ። ምክንያቱ ሓደ ፍሉጥ ባጀት እዩ ነይሩ። እዚ ኩሉ ክጎድል ከሎ ስምብራቱ ቀልጢፉ እዩ ንዓና ዝስማዓና። ንኣሜሪካ እውን ኣይስምዖምን እዩ ማለት ኣይኮነን። ድሕሪ 4 ዓመት ነዚ ብምንታይ ሪፕሌስ ክገብሮ ሓሲቡ ዘሎ ትራምፕ ፀኒሕና ክንሪኦ ኢና። ሕራይ ናይ ንኣብነት ካብ ካናዳ 400 ገለን ቢልዮን ብሰንኪ ናይ ግብሪ ምውሳኽ እንድሕር ደኣ ከምዘይኣቱ ገይርዎ፣ ንዑ ዝትክእ ንዑ ሳብስቲቱት ዝገብር ከ እንታይ ኣዳልዩ ኣሎ? እዚ እውን ንርእሱ እንድሕር ዘየዳለዎ ኮይኑ ከምኡ ዝዛረብ ዘሎ ነቲ ሃገር እውን ኣብ ሓደጋ እዩ ዘእትዎ ዘሎ። እንድሕር እቲ ሃገር ኣብ ሓደጋ ኣትዩ ከዓ ኣይ ቲንክ ንዝቕፅል 4 ዓመት ያ እቲ ህዝቢ ምንፅርፃሩ ዘይተርፍ እዩ። ዝሓለፈ እውን እኮ ናይ ትራምፕ ደይ ምምራፅ ንርእሱ ናይ ጆ ባይደን ኣብዚ ስልጣን ምምፃእ እኮ ብገለ መልክዕ ህዝቢ ኣሜሪካ ስለ ዝተማረረ እኮ እዩ እሱ ዓይነት ውፅኢት ተራእዩ። ሕጂ ዘምፅኦ ዘሎ ከዓ ካብቲ ናይ ቅድም ኣዝዩ ዝኸረረ እዩ ዘምፅእ ዘሎ። ስለዚ እንታይ ውፅኢትና ንርኢ ቀስ ኢልና ንፅበዮ፣ ግን ፅቡቅ ክኸውን ከም ዘይክእል ውፅኢቱ ግን ካብ ሕጂ ክትሪኦ ትኽእል ጉዳይ እዩ። መርሓባ። እሞ ዜርና ዜርና እውን ካናዳ እውን ናይ ኤሌክሽን ግዜያት እናቐረበ እዩ። እንተኮይኑ ኦክቶበር እዩ፣ እንተዘይኮይኑ እውን ቅድሚኡ ክደፍእዎ ክእሉ እዮም። እንታይ ትላበወና ነዚ ናይ ዝመፅእ ዘሎ ኤሌክሽን ሕጂ ንብፍላይ ኤርትራውያን ካናዳውያን ዘለዉ ኣብ ምስታፍ ናይ ኮንሰርቫቲቭ እዩ ዋላ ኣብ ናይ ሊበራል ዋላ ኣብ ናይ NDP እንታይ ትብለና? ወል ኣነ እንታይ እየ ዝብል፣ ምርጫ ምኻድ ንማንም ኣይኮነን። ብዙሕ ግዜ ሲ ከምዚ ኣብ ገዛና እዮም ድኩሕኩሕና መፅኦም ንዓይ ምረፁ ኢሎም። ናይ ብሓቂ። ከምኡ ክንርኢ ከለና ከምዚ ንጠቕሞም ዘለና ክመስለና ክእል ይኸውን። እቲ ንዓና ንደልዮ ክንመርፅ ዘይምኽኣልና ግን ጉድኣቱ ናባና እዩ ዝመፅእ። ንበል ንኣብነት ኣነ ስደተኛታት ብዙሓት ክመፁ ዝኽእሉ ኣለውኒ፣ ኣነ ደቀይ ኣብ ፅቡቅ ዩኒቨርሲታት ከዋፍር ደልየ፣ እሞ ከዓ ንዩኒቨርሲቲ ደረጃ ክሕግዝ ዝኽእል መንግስቲ እዩ ዘድልየኒ፣ ወይ ከዓ ስራሕ ክፈጥር ዝኽእል መንግስቲ እዩ ዘድልየኒ፣ ገዛ ሰሪሑ ክራይ ገዛ ክሕስር ዝኽእል መንግስቲ እዩ ዘድልየኒ። መቸም ድሌታትና ኣብ ብዙሕ ዘተኮረ እዩ። እዞም ድምረፁ ናይ ፓርቲ ኣባላት ወይ ገለ ክመፁ ከለዉ ከዓ ምስቲ ኩሉ ናቶም ቪዥን እዮም ድመፁና፣ ብሮሸር ስዕድሉና እዮም። ንዑ ብግቡእ ኣንቢብና ምስቲ ንሕና ንደልዮ ኣነፃፂርና መን እዩ ንዓና ዝያዳ ከገልግለና ዝኽእል ኣፀቢቕና ብንፁር ፈሊጥና ኣብቲ ናይ ምርጫ ዝወሃበና ዕድል ግን ምምራፅ ናይ ግድን ክንክእል ኣለና እየ ዝብል። ምእንቱ ኣብ ካናዳ ኣብቲ ናይ ምርጫ መዓልቲ ካብ ስራሕ እውን ኣብኪርና ክንውዕል ይፍቀደልና እዩ። እንተስ ፍርቂ መዓልቲ እንተስ ገለ ይፍቀደልና እዩ። ካብ ስራሕ ቦኺርና እቲ ናህና ድምፂ ጀስት ኣብቲ ቦትኡ ክነቐምጥ ድፈቅድ ሕጊ ኣለዋ ካናዳ። ስለዚ እዚ ኩሉ ዓይነት ዕድል ተዋሂብና ከሎ እንድሕር ደይ ተጠቐምናሉ እሞ ከዓ ብሰንኪ ንሕና ዘይምምራፅና ንዓና ዝሃሲ ውፅኢት እንተ ደኣ መፅዩ ተሓታቲ እቲ ዝፍጠር ዘሎ መንግስቲ እውን ኣይኮነን፣ ንሕና ኢና። ኣብ ገዛና ኮፍ ስለ ዝበልና ዝተዋህበና ዕድል ስለ ዘይተጠቐምናሉ ያ ኣንፃር ጥቕምና ኣንፃር ረብሓና ዝኾነ ውፅኢት ንክረአ ጀስ ፈቒድና ማለት እዩ። እሞ መዓስ እዩ ምርጫ ክንገረና እዩ፣ ግን ኣብቲ ምርጫ ዝግበረሉ ሰዓት ግን ኩላህና ካብ ምምራፅ ኣይንብኮር። ኣነ ዝመርፆ ምረፁ ይኮንኩን ክብል፣ ኩላህና ንናህና ድሌታት ኣለና። ነብሲ ወከፍና ተምሃሮ እንተኮይንና ንተምሃራይ ዘድሊ ኣየና እዩ፣ ሰራሕተኛ እንተኮይንና ንሰራሕተኛ ዘድሊ ኣየና እዩ፣ ገዛ ዝወነና እንተኮይንና ንብረት ዝወነና እንተኮይንና ንዓና ዘገልግል ኣየና እዩ፣ ገዛ ክራይ ንድሊ እንተኮይንና ስደተኛታት ድዩ ኮታ በቲ ዘድልየና መልክዕ ኩላቶም ዘዳለውዎ ፕሮግራማት ኣለዎ። እዚ እንተ ደኣ ንዓይ እንተ ደኣ መሪፅኩም እዚ ክገብረልኩም እየ ዝብሉ። ስለዚ ንዓና ዝሕሸና ፈሊጥና ነቲ ይጠቕመና እዩ ንብሎ ንምምራፅ ክንዳሎ፣ ብልዕሊ ኩሉ ግን ከይመረፅና ገዛ ከይንውዕል ከይንበኩር ግን ሓደራ ይብል ማለት እዩ በዚ ኣጋጣሚ እዚ። መርሓባ። ብጣዕሚ ብዙሕና ዳህሲስናዮ ሃይለ፣ ናይ ብሓቂ የመስግነካ። ሓፈሻዊ እቲ ኩነታት ናይ ፖለቲካ ናይ ካናዳ እንታይ ይመስል ኣሎ፣ ብፍላይ እዚ ናይ ሊበራል ፓርቲ ሪዛይን ምግባሩ ፕራይም ሚኒስተር ጃስቲን ትሩዶን ብሓፈሽኡ ፅልዋታት ናይ ትራምፕ ኣብ ካናዳን ቁጠባውን እንታይ ከጥምተና ኣሎ ምስ ዘሎ ኣብዚ 6 ወርሒ ድዩ 4 ወርሒ ድዩ we don't know ብዛዕባ ኤሌክሽን ነዚ ናትካ ርእይቶ ክትምፃእካ ብጣዕሚ እየ ደመስግነካ ሃይለ። ኖ ፕሮብለም፣ ድሓን ፀገም የለን። እዚ ናይ ብሓቂ ካልኦት እውን ነዚ ርእይቶ እዚ ምናልባት ብተመሳሳሊ ድዩ ወይ ካባይ ብዝተፈልየ ክርእይዎ ዝኽእሉ ብዙሓት ኣሕዋት ኣብዚ ካናዳ እውን ስለ ዘለዉ፣ ኣይ ቲንክ ናይ ኣረኣእያ ፍሉይነት እንተተብል እውን እንተተንፀባረቕ እውን ደስ ምበለኒ። በዚ ኣጋጣሚ እዚ ደጊመ ነቲ ዝተዋህበኒ ዕድል ከመስግን እደሊ። ንዓኻ ይኹን ነቶም ኩልኹም ብቐፃሊ ንህዝቢ ውዑይን እዋናውን ሓበሬታ ኣብ ምርካብ ትርከቡ ጋዜጠኛታትና፣ ብዓቢኡ ከዓ ሬድዮ ኤረና ልዑል ምስጋና ከቕርብ እደሊ። የቐንየለይ።